ክቡራት ተዓዘብቲ፣ ሎሚ መደብ ሳይዳ ኣብ ሰዓታ ጀሚራ ኣላ። መደብ ሳይዳ ከምቲ ወትሩ ትከታተልዎ፣ ሳይዳ እታ ዕላል ምስ ደቂ ኣንስትዮ ምስ ወደአት፣ ሸውሃት ሳይዳ ኣብ መግቢ እያ ተተኩር። ዓይኒ ሳይዳ ድማ ዝኾነ ጉድለታት ዝተራእየ ብዋዛ ምስ ቁም ነገር ነቐፌታ ተቕርብ መደብ እያ። ኣብ መኣዲ ዕላልና ክሳዕ መወዳእታ ክትሳተፉ ብኽብሪ ንዕድም። ንዓኺ ከመስግነኪ ወይዘሮ ኪዳን ኣብርሃ፣ የቐንየለይ። ኣባል ሚኒስትሪ መጓዓዝያን መራኸቢታትን ሓላፊት ህዝባዊ ርክባት ኢኺ። ጽቡቕ። ንሕና ናብቲ ደቀምሓረ ክንኣቱ ከለና፣ ካብ ሓደ ከምታ ተጻብኦ ዝበልክያ ዘጋጠመትና ሽግር ኣቲና። ምሳና እውን ደቂ ተባዕትዮ ነይሮም። ኣነ ክብገስ ከለኹ ካብ ገዛ ሕጂስ ምሳይ ወዲ ሓወቦይ ተበጊሱ። ሓንቲ ለይቲ ግን ኣብ ሓንቲ መምህር ከምኣ ተሓቢእና ንሓድር። እታ መምህር ከይፈለጠት ኣብ ደቀምሓረ። ነታ ገዛ ግን ምስ ኩሉ ኣቑሑታ ንብረታ ገዲፍናያ ኢና ንወጽእ። ድሕር ስድራ ደይፍቅዱ ኮይኖምሲ ገዛ ክንካረየልክን ንብሉ። ዋእ፣ ኣብ ወለድና ዘለዎ ስድራ ኣነ ብምንም ተኣምር ኣነ ኣይቅበሎ፣ ስድራይ እውን ኣይቅበልዎን። እንታይ እዮም ክብሉኒ? ሓደ ካብቶም ኣብ ትሕቴና ዝነበሩ ተማሃራይ ነይሩሲ፣ ጨርቂ ናይ ሽንቲ ዘን ሬክታንግል ተዘርጊሐን ንርእየን። ሽዑ፣ እዋእ፣ እዚኣሲ ነዚ ኢዱ እተሰበረ ሰብ ትጠቅም ትኸውን ኢሉ ንኹለን ብሓትነይ ክገዝኦ ክእሉ እዮም ኢሉ ኩለን ገፊፉ ወሲዱ። ኣብኣ ክንመጽእ ከለና ኸኣ እቲ ፊትና ዘሎ ገዛ ከም ተጠቓ ኣይንፈልጥን ኢና። እቲ ክልቲኡ ገዛ፣ እቲ ኣብረህት ሽማ ገዛ፣ እዚኣ ሓንቲ ገዛ ንጥቀመላ ኸኣ እንዳ ኣቦ ዮሃንስ ኣብረህት እያ ሽማ እታ ኣደ። ሕጂ እቲ ተኸቢቡ ከም ዘሎ ከም ተጠቓ ኣይፈለጥና፣ ናብዚ ፊቱ ዘሎ ገዛ ኣቲና። ኣብዚ ፊቱ ዘሎ ገዛ ኣቲና፣ ንብረት ኣቐሚጥና፣ ክልተ ካንሸሎ ስለ ዝነበሮ መደናገሪ፣ በቲ ሓደ ካንሸሎ ኣቲና፣ በቲ ሓደ ካንሸሎ ወጺና። ደሓር ንጽባሒቱ ከምዚ እንዲ ደኣ ኣጋጢሙ፣ እቲ ፊት ዘሎ ገዛ ኣይፈለጥኩምን እምበር ከም ዝተጠቕዐ እንዲ ይብሉና። ግን እዚ ናይ ኣጋጣሚ እዩ። ደሓር ከ ደኣ ከመይ ደሓር ጌርኩም መስመር? እታ ናይ ማይ ድምነት ትተርፍ። ሕጂ ድሕሪኡ ኩሉ ንብረትና መጀመርያ ኣብ መደበር ንገድፎ፣ ካብ መደበር ኣለዋ ድብጻሕ ስጋዕ ኣብቲ ብጻሕልና ንብሎም፣ እቲ ጾር እውን ስለ ዝኸብደና። ከምኣ ጌርና ኣጋጣሚ እታ ብጸይተይ ደሓር ሰብኣይን ሰበይትን ኮይኖም። ሽዑ ዓርካ ነይሩ፣ ኣብጺሕና ንኺዳኑ ኣለዋ ናይ ቤተሰብ ድብጻሕ ኢላቶ። ክቡራት ተዓዘብቲ፣ ሎሚ መደብ ሳይዳ ኣብ ሰዓታ ጀሚራ ኣላ። መደብ ሳይዳ ከምቲ ወትሩ ትከታተልዎ፣ ሳይዳ እታ ዕላል ምስ ደቂ ኣንስትዮ ምስ ወደአት፣ ሸውሃት ሳይዳ ኣብ መግቢ እያ ተተኩር። ዓይኒ ሳይዳ ድማ ዝኾነ ጉድለታት ዝተራእየ ብዋዛ ምስ ቁም ነገር ነቐፌታ ተቕርብ መደብ እያ። ኣብ መኣዲ ዕላልና ክሳዕ መወዳእታ ክትሳተፉ ብኽብሪ ንዕድም። ንዓኺ ከመስግነኪ ወይዘሮ ኪዳን ኣብርሃ፣ የቐንየለይ። ኣባል ሚኒስትሪ መጓዓዝያን መራኸቢታትን ሓላፊት ህዝባዊ ርክባት ኢኺ። ጽቡቕ። ንሕና ናብቲ ደቀምሓረ ክንኣቱ ከለና፣ ካብ ሓደ ከምታ ተጻብኦ ዝበልክያ ዘጋጠመትና ሽግር ኣቲና። ምሳና እውን ደቂ ተባዕትዮ ነይሮም። ኣነ ክብገስ ከለኹ ካብ ገዛ ሕጂስ ምሳይ ወዲ ሓወቦይ ተበጊሱ። ሓንቲ ለይቲ ግን ኣብ ሓንቲ መምህር ከምኣ ተሓቢእና ንሓድር። እታ መምህር ከይፈለጠት ኣብ ደቀምሓረ። ነታ ገዛ ግን ምስ ኩሉ ኣቑሑታ ንብረታ ገዲፍናያ ኢና ንወጽእ። ድሕር ስድራ ደይፍቅዱ ኮይኖምሲ ገዛ ክንካረየልክን ንብሉ። ዋእ፣ ኣብ ወለድና ዘለዎ ስድራ ኣነ ብምንም ተኣምር ኣነ ኣይቅበሎ፣ ስድራይ እውን ኣይቅበልዎን። እንታይ እዮም ክብሉኒ? ሓደ ካብቶም ኣብ ትሕቴና ዝነበሩ ተማሃራይ ነይሩሲ፣ ጨርቂ ናይ ሽንቲ ዘን ሬክታንግል ተዘርጊሐን ንርእየን። ሽዑ፣ እዋእ፣ እዚኣሲ ነዚ ኢዱ እተሰበረ ሰብ ትጠቅም ትኸውን ኢሉ ንኹለን ብሓትነይ ክገዝኦ ክእሉ እዮም ኢሉ ኩለን ገፊፉ ወሲዱ። ኣብኣ ክንመጽእ ከለና ከዓ እቲ ፊትና ዘሎ ገዛ ከም ተጠቓይ ንፈልጥን ኢና። እቲ ክልቲኡ ገዛ፣ እቲ ኣብረህት ሽማ ገዛ፣ እዚኣ ሓንቲ ገዛ ንጥቀመላ ከዓ እንዳ ኣቦ ዮሃንስ ኣብረህት እያ ሽማ ታደ። ሕጂ እቲ ተኸቢቡ ከም ዘሎ ከም ተጠቓይ ፈለጥና፣ ናብዚ ፊቱ ዘሎ ገዛ ኣቲና። ኣብዚ ፊቱ ዘሎ ገዛ ኣቲና፣ ንብረት ኣቐሚጥና፣ ክልተ ካንሸሎ ስለ ዝነበሮ መዳናገሪ፣ በቲ ሓደ ካንሸሎ ኣቲና፣ በቲ ሓደ ካንሸሎ ወፂና። ድሓር ንፅባሒቱስ ከምዚ እንዲ ዳ ኣጋጢሙ፣ እቲ ፊት ዘሎ ገዛ ኣይፈለጥኩምን እምበር ከም ተጠቂዐ እንዲ ይብሉና። ግን እዚ ናይ ኣጋጣሚ እዩ። ድሓር ከ ደኣ ከመይ ድሓር ጌርኩም መስመር? እታ ናይ ማይ ድምነት ትተርፍ። ሕጂ ድሕሪኡ ኩሉ ንብረትና መጀመርያ ኣብ መደበር ንገድፎ። ካብ መደበር ብኣድጊ ድዮም ብገለ ገይሮም ባዕሎም ከም ዘውፅዎ ኮኑ። ንስኽን ግደፍዎ፣ ኣብኡ ጥራይ ኣቕምጥዎ ይበሃል። ብመገዶም ወስዱ። ብመገዶም ወፁ። ድሕሪኡ ግን በዚ ገዛ ማንዳ መድሂን ኣለም ቤተክርስትያን ሓሊፍኪ ሓንቲ ገዛ ነይራ። እታ ገዛ ብሰዓታት ኢና ንኸዳ። ኣብኣ ከዓ ንብረት ነቕምጥ። ሕጂ ሓደ ግዜ ንብረት ሒዝና ንኸይድ። እቲ ንብረት ንገሊኦም ኣዕሩኽትና ናይ ቀረባ ንፈልጦ፣ "ማኪና ክስቶባ ኣለዋ ድብጻሕ ስጋዕ ትብጻሕልና" ንብሎም። እቲ ጾር እውን ስለ ዝኸብደና። ከምኣ ጌርና ኣጋጣሚ እታ ብጸይተይ ድሓር ሰብኣይን ሰበይትን ኮይኖም። ሽዑ ዓርካ ነይሩ፣ ኣብጺሕና ንኺዳኑ ኣለዋ ናይ ቤተሰብ ድብጻሕ ኢላቶ። ተኸድና ተኣተና፣ እታ ገዛ ካንሸሎ ተኸፊታ ትጸንሓና። ንስንብድ። መን ከፊትዋ? ረሲዖማ ከይዶም? ንፋስ ዶ ደፊእዋ? ንብል። ንኣቱ ውሽጢ። ኣብ ውሽጢ ከዓ ደይንቡር ኣቀማምጣ ናይቲ ኣቑሑት ንርኢ። ነተን ንብረት፣ ዋላ ኢድ ኣሸራ ክትሓዝ ዝኽእል፣ ተን ንብረት ከዓ ክጠፍኣና ኣይደልያ። ነዚአን ሕጊግ ኢልና ክንመልሰን ኣለና ኢልና፣ ክንመልሰን ኢልና እንዳመጻና ከለና ቦምባ ተዘርጊሓ ትጸንሓና። ቡምባ? እወ፣ ተዘርጊሓ ትጸንሓና። ሕጂ መን እዩ ዘርጊሕዋ፣ መን እዩ ኣምጺዋ ኣይንፈልጥን ኢና። ንዓ ንሰግራ፣ ንዓ ሰጊርና ነተን ንብረት ኣብጺሕና፣ ነቶም ካልኦት ዝጥቀሙላ እታ ገዛ ኣይንፈልጦምን ኢና። እቲ ምሳና መስመር ዘለዎ ሰብ ጥራይ ኢና ንፈልጥ። ንኦም ሓቢርና፣ ድሕሪኡ መጽናዕቲ ከዓ ንዓና ተዋሂቡ። እቲ ከባቢ ዘንብያ ረእዮ። መን መን እዩ ዝኸዶ፣ መን መን እዩ ዝንቀሳቐስ። ንዓና ስለ ዝተዋህበ መጽናዕቲ፣ በብገርና ክልተ ሰለስተ ምስ ከድና፣ ኣጋጣሚ ሓደጋ ኣጋጠመና ንመውት ኣብቲ እግሪ መጃ ሒዛ ሓንቲ ሳለይ እስከ እቲ ሞት ሞትና እቲ ስእሊ ተረፍ ክኸውን ኢልና ንስኣል። እተን ሰለስተ ከዓ በጋጣሚ ከምኡ ገብራ። ድሓር ምስ ተራኸብና ከምዚ እንዲ ኣጋጢሙና ምስ በልና ንስሕቕ። ድሓር ነታ ክስታይ ከመይ ገይረን ከም ዝመልሳ መምርሒ ተዋሂቡና መሊስና ሳክሰስ ጌርና ድሕሪኡ እታ ገዛ ከዓ ንጥቀመላ ነርና። ስጋዕ ኣነ ካልእ ሽግር ዘጋጥመኒ ስለዚ ተረጋጊጹ ደሓን እዩ ማለት እዩ። ተረጋጊጹ ነኒ ሰራቂ ዝኸውን ተባሂሉ ስጋዕ ሕጂ ከማን ሚስጥራ ኣይፈልጣን እየ። ተኣሲርኪ ግን ዳሕራይ? እወ። ከመይ ኢልኪ ኢኺ ተኣሲርኪ? ተኣሲረ ኣብ ትሕተይ ዝነበረት ኣባል ትሕብረለይ። ሕጂ ንሳ እያ ትሕብረለይ። ከም ምፍላጥ ንዓይን ነስመሮምን እዚ ገብሩ ኢሉ ዝጽዋዕ ወዲ ሓወቦይ ንክልቴና ትፈልጥ። ሕጂ ንሳ ኣብቲ ቤት ማእሰርቲ ሽም ክልቴና ትጠቅስ ማለት እዩ። ሕጂ ንዓይ ግን ቅድም ብኣበባ እያ ትፈልጠኒ። ድሓር ገለ ሰብ እታ ሽም ኪዳኑ ኢሎም ነጊሮማ። ሕጂ ንሳ እታ ኪዳኑ ኪዳን ገይራታ። ኣነ ኣብቲ እዋንቲ እታ ሚሽን ናይታ ሕክምና ንሰርሓላ ዝነበረ ቦታ ንዓመትን ፈረቓን ወዲእና፣ ቻው ኢልና ተፋኒና ወዲእና ኢና። ድሓር ጉልባብ ክትኮነኒ ኤርላይን ጀሚረ ነይረ ስራሕ። ኢትዮጵያን ኤርላይን። ሕጂ ኢትዮጵያን ኤርላይን ከዓ ኩሎም ናይ ገድሊ ከም ዝሰርሕ ይፈልጡኒ። ኣብኡ ሓደ ሓደ ዕንቅፋት የጋጥመኪ እዩ። ሕጂ ብኪዳን ትብል ሽም ኣበይ ትሰርሕ ኪዳን ተበልዋ ኤር ፎርስ ትብል። ናተይ ባክግራውንድ ኣይትፈልጥን እያ። ኣበይ ተማሂራ፣ ኣበይ ገዝኣ፣ እዚ ኩሉ ኣይትፈልጥን እያ። ግን ኣብ ትሕቲአን ዝነበረ ተዋህዮ ቁሩብ ጸገማት ነይርወን፣ ገሊአን ክስለፋ ደልየን፣ ገሊአን ገለ ኣብኡ ብዙሕ ሻዕ ኣኼባታት ትገብር፣ ገለ ትገብር። ሓደ ግዜ ክስለፍ ደልየ ትብል፣ ጽንሒ ትበሃል። ዳሕራይ ስድራ ክመርዐውኒ ደልዮም ስለ ዘለዉ እስኩ ገድፎ ትብለኒ። ንዓኣ ከእምና ኢለ ከማን ከይደ ከረን ሆቴል እየ ምሳሓ። ኣጋጣሚ እቲ ሰብ፣ ሓደ ሰብ ኣብኣ ዝረኣየኒ ሲ፣ ድሕሪ ክንደይ መዓልቲስ፣ እቲ እታ ዘእሰረትኪ ምሽ ምሳኺ ሓደ መዓልቲ መሲሓ ይብለኒ። ኖ፣ ኖ፣ ተጋጊኻ፣ ኣይፈልጣን እየ ንዓይ ዘእሰረትኒ ይብሎ ማለት እዩ። መን እየ መንነተይ ክነግሮ ስለ ዘይክእል። ዋላ ድሕሪኡ እውን ረኺበዮ ኣይፈልጥን፣ ነጊረዮ ኣይፈልጥን። ሕጂ እዚኣ ሰብ እዚኣ ምስ ተታሕዘት፣ ትኣቱ ኣብ እሱራት ይቕበላኣ። እንታይ እንታይ ክትገብር ከም ዘለዋ ከኣ ይመኽርኣ። ብሕልፊ ጓል ሓትናኣ ነይራታ። እሳ ግን እታ ምውጻእ ጥራይ ስለ ዝደለየት ሽመይ ጠቒሳ፣ ሽም ኣስመሮም ጠቒሳ። ሕጂ ኪዳን ስለ ዝበለቶም፣ ኤር ፎርስ ስለ ዝበለቶም፣ ክልተ ሰለስተ መዓልቲ ኤር ፎርስ ከይዶም ደልዩኒ። ኣብኡ ኪዳን ትበሃል ሽም ስእኑ። ናብቲ ኤርላይን ከኣ መጹ፣ ኪዳን ኣይኮነትን ሽማ፣ ኪዳኑ እዩ ሽማ ይብልዎም። እሞ ደሓን ንዝኾነ እንታይ ኣላ፣ ዕረፍቲ እያ ደላ። እሞ ዕረፍቲ ምስ መጸት እታ ክስታይኩም ግራውንድ ሴኩሪቲ ዘለዉ ኣብ ውሽጥኹም ሓዝዎ ይበሃሉ። ሕጂ ንሕና ኣጋጣሚ ኣብዚኣ ደንበዛውል ነይራትና ክፍሊ ርክብ ምስ ብጸይተይ ናብኡ ከይድና ነይርና። ኣብ መገዲ ንእሽቶ ዕንቅፋታት ረኺቡና ነይሩ። ክንምለስ ከለና ሕጂ ሽዓ መዓልቲ ስለ ተመለስኩ ዓርቢ እንታይ ይሓስብ፣ ንሳ ካባይ ምስ ተፈለየት ሒዞም ኣለዉ ኢለ እየ ዝሓስብ። ክጽዋዕ ከለኹ ኣነ። ሕጂ ናብቲ ኤርፖርት ይመጹ እሞ፣ ንምስክርነት ደሊናኪ ኣለና ይብሉ። ሽዑ ኣነ ከኣ መገዲ ክሰልጠኒ ኢለ ካብቲ መገሻ ውዒለ ርእሰይ ተሓጺበ ገለ ሓደ ሰብ ከኣ ክትምርዖ ዝሓሰበት ሰብሲ ተኣሲራ ኣላ ኢሉ። ግን መዓልቲ መርዓኣ ውዱእ ስለ ዘይነበረ ክስታይ ገበርኳ። ንዓ ከኣ እንታይ ኢለ ኣእሚነያ፣ እቲ ዝምርዓወኪ ሰብ ውዱብ ተኾይኑ ጽቡቕ፣ ውዱብ ተዘይኮይኑ ከኣ ትውድብዮ። ክትውድብዮ ዘይትኽእሊ ትፈርሕዮ ተኾይንኪ ከኣ ብሚስጢር ጓል ሓወቦይ ጓል ሓትነይ እንዳበልኪ ትርክብ ትቕጽልዮ ኢልና ኣእሚንናያ ኢና። ሕጂ ውዑይ እየ፣ መርዓ ኣይመሰለንን፣ ሰሚዐዮ፣ ንሳ ኣይመሰለንን፣ ኣይፈለጥኩን። ተዝፈልጥ ምናልባት ምሃደምኩ ነይረ ኸውን። ንዓይ ትጽዋዓኒ ኢለ እውን ኣይምሓሰብኩን ነይረ ኸውን። ሕጂ ካብቲ ኤርፖርት ይመጹ፣ ኣነ ኸኣ ሰዓት 5 ተፈዲሰ፣ ረሲታት ከብጽሐን ዝነበረኒ ነይረን። ንምስክርነት ተደሊኺ ኣለኺ ምስ በሉኒ፣ ነተን ረሲት ካብ ቦርሳይ ሓቢኤ እንድየ ኣእትየየን፣ ተፈቲሸ እየ ከኣ ድኣቱ። ንዐን ናብ ከምዚ ክስታይ ናይ ገንዘብ መቐመጢ ዝነበረ ዝተሰብረ ቦርሳና ነቕምጠሉ ነይሩ፣ በዚ ኣጽዲፈየን። ዋላ እንተሓዙኒ እውን፣ ብኮድ እዩ ተጻሒፉ፣ እሱ ብኢደይ ክርከብ ከሎ ግን ጭብጢ ክኸውን እዩ። ንዐን በዚ ኣጽዲፈየን፣ ኢደይ ዋላ ሓንቲ ደይብለይ ተራእኹ። እታ እዛ ሚኒባስ ከምዚ እዚኣ 15 ገለ ሰብ ትሕዝ፣ ንሳ ኩሉ እዚ ካላሽን ተረቢቡ፣ ኣነ በይነይ ክልተ ሰለስተ መኻይን ከኣ ዓጂበናኒ። ነቶም ኣብታ ኤርፖርት ዝነበሩ ሰብኣይ፣ ዕብይ ዝበሉ ሰብኣይ ኣቶ መሓሪ ነይሮም፣ ኣቶ መሓሪ ንገዛና ደውሉለይ፣ ምናልባት ክሳይ ከይትኸውን ደሃይ ክፈልጡ ብል። ሽዑ ተኺሎም ንግቢ ወስዱኒ። ግቢ ኸይድ፣ ሽዑ ስታይሎም ቀይሮም ነይሮም። ምኽንያቱ ናይ ቀይ ሽብር ኣዲስ ኣበባ ገይሮም ስለ ዝመጹ፣ ነስመራ ከኣ ብኻልእ ስታይል ክቕበልዎ ጀሚሮም። ሕጂ እቲ ጣሰው ዝበሃል ካድር ኮፍ ኣቢሉ፣ ሽጉጡ ብዚ ኮፍ ኣቢሉ፣ ስቕ ኢልኪ ተናስሒ። እቶም መሳርሕትኺ ፈዳይን ድዮም፣ ገለ ድዮም፣ ደቂ ኣንስትዮኦም፣ ደቂ ተባዕትዮኦም፣ ምስ ገንዘቦም፣ ምስ ብረቶም፣ ምስ ገለ ተታሒዞም ኣለዉ ብለኒ። ኣነ እዚ ትብለኒ ዘለኻ ትፈልጦ ነገር የብለይን እብሎ። ተማሃሪት ኢኺ ነይርኪ፣ እንታይ ኮይንኪ ትምህርቲ ገዲፍክዮ? ትምህርቲ ኣጋጣሚ ስራሕ ናይ ኣቦይ ተዳኺሙ ነይሩ። ኣቦይ ስራሕ ስለ ዝደኸመ፣ ንኽገይሽ ከኣ ናይ ትራንስፖርቴሽን እውን ስለ ዘይረክብ፣ ካልኣይ ከኣ ስድራ ክሕግዝ ኢለ ገዲፈዮ። ጽቡቕ ኦኬዥን ነይሩኒ። ከፈራርሐኒ ኣብ ኣፍንጫይ፣ ኣብ እዝነይ፣ ኣብ ኣፈይ ገይሩ ኣይፈልጥን እብሎ። ድሕሪኡ በሊ ደፍልጠኪ ኣሎ ይብል። ሽዑ እንታይ ይገብሩ? ንሳ ትርእየኒ፣ ኣነ ደይሪኣ፣ እዚኣ ድያ ብልዋ። እወ ንሳ ትብሎ። እወ ንሳ ምስ በለቶም ኣብቲ መቐጥቀጢ ወስዱኒ። መን እዩ ጸዊዕኒ ዘሎ ኣይፈልጥን እየ ዘለኹ። ኩሉ ኣሉ ብል። ሕጂ ኣብቲ መቐጥቀጢ ሓንቲ ከብድኺ በጥ ኢልኪ ትድቅሲ፣ እዚ ንሓይሊ ንድሕሪት መንዕዎ፣ እግርኺ ከኣ ብሓይሊ ናብዚ ምጽዎ ብርጣ ርእስኺ። ኣፍኪ እንድዒ ሽዑ ኤድስ ገለመለ ተዝህሉስ ሓሚምና ምሞትና። ኣብ ኣፍ ኩሉ ሰብ ዝኣተወት ካልሲ ድያ ዋላ ገለ ድያ፣ ሕጂ ኣፈይ ምኽፋት ድምጺ ከይትገብሪ ከይትርብሽዮም እዩ። ኣፈይ ምኽፋት ተኣበዮ፣ እዚ ክልቲኡ በዝን በዝን ብካሶታ ሃርሙኒ። ከብዲ እግረይ ይቕጥቅጡኒ ማለት እዩ። ተተበራርዮም እዮም ዝቕጥቅጡኺ። ድሕሪኡ ንዓ ኣምጽዋ፣ እወ ንሳ እያ ትብሎም። ኣስመሮም ከ እንታዋይ እዩ፣ ኣበይ ኣሎ ብሉኒ፣ ኣምጽዮ ብሉኒ። ኣይፈልጦን እየ እዚ ትብሎ ዘላ ስም። ምኽንያቱ በስመሮም እያ ትጽውዕ ዘላ። ሽዑ መወዳእታ እንታይ እያ ይብልዋ፣ ዓርካ ይብልዋ። ወዲ ሓወቦይ ምዃኑ ግን ኣይትፈልጥን እያ፣ ብዓርካ ውዳእ። ግን ኪዳኑ ዕድለኛ ኢኺ። ከምዚ ገይሮም እዚ ዘይበሃል ግፍዒ ወሪዱኪ በሰሉ ክሳዕ ሕጂ ዘይሓወየ ናይ ሕቖ ቃንዛ ኣለኪ፣ ሕቖ ተቐኒትኪ ኢኺ ትኸዲ። ነውሓኒ ስለ ዘሎ ከሕጽር ኢለ እየ። እቲአን ክልተ መዓልቲ የከታቲሎም። ኣብ ኢድኪ እውን ኣለኪ ከቢድ ከተልዕሊ ዓይነይ ክልቲኡ ተሃሪሙ ነይሩ። ርእሰይ እውን ከምዚ ሒዝካ ምስ መሬት 4 ወርሒ ነፃ ምውፃእኺ ግን ናይ ብሓቂ እያ ትገርም። ስኢኖም ብኩሉ ናይ ካልኦት ሰባት ከማን ከተሓሕዝዎ ፈቲኖም። ንኣብነት እሱራት ምስ ኣእወያስ ንሕክምና ተወሲደ። ሕክምና ምስ ተወሰድኩ እታ ፈንጂ ዝረገፀት ተባሂለ ፅዋዕ ነይረ። እታ ኮይና ተበልዎም ኣብቲ ሕክምና ፈንጂ እያ ረጊፃ። ሕጂ እቲ ዝፀንሓኒ ዶክተር ጌታቸው ግን በቲ ዓስዓስ ኢሉ ፀርፀር ኢሉ ከምዚ ጌርካ ዶ ሚስጥር ወፅእ ይብል። በቲ ከዓኒ እንታይ ግደሰኪ ንእስነትኪ ትፈልጥዮ ዳሕዲሕኪ ኣነ ኢልዎም። ንዓይ ከምዚኣ ንእሽተ ትንክፍ ተተብሉኝ ደየለ ኣብ ዓለም ነገርኩኹም ኢልዎም። ኣየበሎም። ድሕሪ ገለ እዋን ከማን ናብ ዶክተር ወርቁ ናይ ዓይኒ ተፈቒዱለይ ንሓዝሓዝ ምስ ደየብኩ ማለት እዩ። ሕጂ እተን ፖሊስ ተሓባቢረናኒ ስድራይ ኣደይን መሳርሕተይ ብፀይተይ ከዓ ዝኾነ ሰብ ብጓሎም ወይ ትፈልጣ ክልቲአን መፅአን። ሕጂ እንታይ እታ ሽግር ከዓ ነጊረየን። ኣብቲ እቲ እሱራት መጀመርያ ተቐጢጠ ምስ ተቐበላኒ ከዓኒ ንዐን ከዓ ቅድመይ ስለ ዝወፃ ከዓኒ ብሚስጢር ሰን ብዘይርድኦ ገይረ መልእኽተይ የሕሊፈ። መልእኽተይ ስለ ዘሕለፍኩ ከዓ ኩሉ ተረጋጊኡ። በቃ ሕጂ ክነሕፅራ። ካብ ማእሰርቲ ምስ ወፃኺ 1979 ጉባኤ ሃማደኤ ክትሳተፊ ንሜዳ መፂኺ። ብኣበባ ኢኺ ትፍለጥ ነርኪ ወይዘሮ ኪዳነ ብርሃ። ድሕሪኡ ካድር ተማሂርክኡ ከለኺ ሰፊሕ እንድዩ እዚ ንባዕሉ። ኣብ ዝተፈላለየ ቦታታት ከዓ ከም ፈፃሚት ሽማግለ ኣብ ቤይሩት፣ ጀርመን፣ ኢጣልያ ሰሪሕ ከለኺ 88 ኣብ ማሕበር ረድኤት ኤርትራ ተቐይርኪ። ብሕፅር ዝበለ ብዛዕባ እዚ ዝወሰድክዮ ተመክሮ እንታይ ክትብሊ ትደሊ? ብካልእና ክንሰግር። ኣፍሪና ደይኮነን ኣብ ሳልሳይ ወራር ዝረባረባ ዝነበራ ምስ ጀብጀብ ጨጉረን ከይክትቆርፃ ዝተሰውኣ ኣፍሪና እኳ ኢና። ንሕና ብዘይብኦም ኣይሰራሕናን፣ እሶም ብዘይብኣና ኣይሰርሑን። ኩናት ክንኣቱ ከለና መጀመርያ ዕልል ይቕድመና። ኣብ ግዜ ሰላም ኮስትሞ መን ኣሪግዎ፣ ስረ መን ኣሪግዎ እንዳበልና ንሽቅጥ። ኣደ ደይትገብሮስ መን ኣሎ? ሓካይምና ደቂ ኣንስትዮ እየን ዝበዝሓ ኣገር ሓኪም። ብጣዕሚ ውሕላት እየን ደቂ ኣንስትዮ ሓካይም። እቲ ህይወታስ ከምቶም ውፉያት ደቃ ኣብ ዝኾነ ድፋዕ ዝስውኡ ዘለዉ ከምኡ ገይራ ስለ ዝቖፀረቶ ጥራሕ እዩ። ኣነ ሕጂ ኣብ ሓንቲ ድፋዕ ትመስል ንእሽተይ ቆርቋጥ እማን ዘለዋ ነይረ። ኣብኣ ኮፍ ኢለ እንዳተኮስኩ ከለኹ ተመን መፂእኒ ብቕድሚ። እዚ ተመን ሕጂ እንታይ ክገብሮ እየ? ኣነ ሕጂ ፈሪሑ ጎነይ ነይሩ ሓደ ካልኣይ። ኣታ ሙሉጌታ ተመን እንዲ ደኣ መፂእኒ። ዋእ እሞ እንታይ ክትገብሪ? በዚኣ እንተተቐልቂልኪ ምንጥል ከብላኺ እየን። ሓፍቲ ኢልኪ ከዓ ክትምንጠሊ ኢኺ። ስቕ ኢልኪ ርእዮ፣ ዓይንኺ ጥራይ ዓሚትኪ ስቕ ኢልኪ ሕልፍዮ። ዋላ ብዝሓለፈ ሕለፍ እብለኒ። ዋእ እወ እሞ ክኽእላ ድየ? ኣጆኺ ኣጆኺ ዓምትዮ ጥራይ ዓይንኺ ኣይትርኣዮ ይብለኒ። ዕምት የብላ ነዛ ብረተይ ከምዚኣ ሒዘ እዚ ተመን በዛ ሰለፈይ ለመም እንዳበለ ወሪዱ ማለት እዩ። ሓደ ፍርቂ ሜትሮስ ይኸውን እቲ ተመን። እወ ሕጂ ኣብ ሓንቲ ንኣብነት ክገድፋ ደይ ትግብኣኒ። ኣነ ኣብ ቤት ማእሰርቲ ከለኹ ሰለስተ ውፉያት ብፆትና ስለ ዝተኣሰሩ ናብታ ድሕሪት ክመልሰኪ ይቕረታ። ንዓይ ካብ ሆስፒታል ተገዲደ ወፅየ። መምርሒ ብሜዳ መፅዩ ማለት እዩ። ዝገበርኩም ጌርኩም በቕሊ ሰቒልኩም ዲኹም ገለ ጌርኩም ኣምፅዋ ተባሂሉ። ምክንያቱ ነቲ ጉዳይ ዲስካስ ንክግበር ተባሂሉ። ሽዑ ኣደይን ዝተሰወአት ብፀይተይን ኣላ እሰና ሰኔናኒ ካብ ኣስመራ ንድርፎስ ብታተ እየ ከይደ። ምክንያቱ ኣብ በቕሊ ክስቀል ኣይክእልን እየ። ኣደይ ናይ ምምሕዳር ንማጮሎት ከሕፅባ ጓለይ ኢላቶ። እቲ ክኸይድ ከለኹ እቲ ብሎኮ እውን ቀጥቀጥ ስለ ዝብል ዝነበርኩ እወ ብክልተ እግረይ ረጊፀ ስለ ዘይክእል ካብ ሆስፒታል ግን ናይ ግድን እየ ወፂአ። ምክንያቱ እቲኦም ስለ ዝተኣሰሩስ ሓደ ነገር ክግበር ኣለዎ ተባሂሉ። ሽዑ ናይቶም ክልተ ንሕና ብመገድና ክንሰርሖ ኢና ተባሂሉ። ናይቲ ከም ወዲ ሓወቦይ ምሳይ ክሎ ዝሰርሕ ግን እስኹም ገንዘብ ከፊልኩም ኣውፅዎ ተባሂሉ። መጀመርያ ነዊሕ እዩ ትዕላሉ ብ10,000 ተዋዒሎምና ከፊልና ክነውፅኦ መንነቱ ይፈለጥዎ መን ምዃኑ ጥራይ ክወፅእ ስለ ዘለዎ። ድሕሪኡ እቲ 10,000 15,000 ደይቦም ክፈልዎም ተባሂሉ ከፊልናዮ። ድሕሪኡ ንዕኡ ናበይ ይምደብ? ኣዲስ ኣበባ ምደብ። ኣዲስ ኣበባ ስለ ዝተመደበ ኪዳኑ ጉልባብ ኮይንካ ኪድ ምስኡ ተባሂለ። ኣነ ሕጂ ፍልውሃ ክትሕፀብ ንእግራ ገለ ተባሂሉ ተም ምክንያቱ ገይሩ ንሱ ሽዑ ናይ ሓባር ኣዝማድ እዮም ዘለውና ኣበይ ኣበይ ስራሕ ዝሕግዝዎ። እታ ኣብ ደቀ ምሓረ ዝገደፍናያ ብፀይትና እውን ናብኡ ተቐይራ ስለ ዝነበረት ኣይድል ኮይና ስለ ዝነበረት ንዓኣ ከዓ ኣብ ስራሕ ዓለም ክንመልሳ ማለት እዩ ናብቲ ውድብ። ንሱ ተመዲቡ ንሱ መደቡ ገይሩ ኣነ ከዓ ተመሊሰ ንኤርትራ። ድሕሪኡ እዛ ናይ 79 ጉባኤ 79 ንሜዳ። ንሜዳ ጠቕሊለ ምውፃእ ማለት እንድያ፣ ንኣኼባ ተባሂለ ፅዋዕ። ንኣኼባ ክፅዋዕ ከለኹ ግን ኩሉ ሙሉእ ኣይነበረን። ሕጂ ካብ ዱርፎ ንሳሕል ክንበፅሕ ኩሉ ዳርጋ እንዳወደቅኩ እናተሳእኩ እየ። ብፃይ ወለንኪኤል ኣሎ። እቲ ኩሉ መገዲ ሰለይ ዘበሃለኒ ይኸይድ፣ ኣብቲኣ ድሓን ድያ ዘላ እዛ ቆልዓ ኢሉ ምለስ። መወዳእታ ዓዲ ኢብራሂም ምስ በፃሕና ኮላፕስ ገይረ። ኢንፊዥን ክገብሩ ተደለዩ የለን፣ ኣበይ ቬን ምእታው ኣብይዎም ገለ ከምኡ ተሸጊሮም። ኣብታ ጉባኤ ናይ 79 ክሳተፍ ከለኹ ንዓይ ሓድሽ ነገር እዩ። ምክንያቱ ኣብዚስ ብኣርባዕተ ብሓሙሽተ ብክልተ ሰብ እየ ዝፈልጥ፣ ኣብኡ ግን ልዕሊ 300 ሰብ እዩ። ኩሉ ካብ ሙሉእ ኤርትራ ዝመፀ፣ ካብ በዓል ኤሮጳ ድዩ ካብ ኣሜሪካ ድዩ ካብ ማእከላይ ምብራቕ ዝመፀ ህዝቢ። ሕጂ ንዓና ተጠንቀቓ ንውሽጢ ክትኣትዋ ስለ ዝኾንካ መንነትክን ኤክስፖዝ ከይትኸውን ኣይትጠምትኦ ንሰብ፣ ቁሩብ ከዓ ተሸፈና። እተን በስመራ ተመፃናስ ከምኡ ነይሩ። ዋላ ዘመድክ ድዩ ሓወክ ረኺብክዮስ ተሓቢእክ ትሓልፍዮ። ኣብታ ጉባኤታት ቀኒና፣ ሕጂ ብታ ጉባኤ ፈፃሚ ሽማግለ ምረፅ ማለት እዩ። ፈፃሚ ሽማግለ ኮይነ ተመሪፀ ከዓ ማእከላይ ምብራቕን ኣብ ሜዳን ማለት እዩ ክሳዕ 83። ድሕሪኡ ግን ኣባል ማእከላይ ባይቶ እየ ዝቕየር። ማእከላይ ባይቶ ተቐይረ ከዓ ንኤሮጳ እውን ምደብ፣ በዓል ጀርመን ድዩ ዓዲ ጥልያን ድዩ ሆላንድ ድዩ ገለ ንንቀሳቐስ ማለት እዩ። ድሕሪኡ 88 ከዓ ካብቲ ውድብ ኣብቲ ሳልሳይ ግዜ ክግበር ከሎ እቲ ሃማዲኤ፣ ሕጂ ሽዑ ቮለንተር ኣነ እቲ ናይ ደገ ምንቅስቃስ እውን ኣይመረፅኮን፣ ንውሽጢ ጥራይ መሪፀ ማለት እዩ። ተቐይረ ናብ ማሕበር ረድኤት ኤርትራ። ጉባኤ ምስ መጻኺ ተረኣኢና ግን ሰላም ኣይተባሃልናን። ጽቡቕ ጌርና ኢና ንፋለጥ። እቲ ናይ ቀደም 79 ደቂ ቤት ትምህርቲ ነይርና። ድሕሪ ናጽነት ትምህርቲ ቀጺልኪ፣ እንታይ ኢኺ ተማሂርኪ? ቅድም ተማሃሪት ከለኹ ካልኣይ ዓመት እንደ ገዲፈዮ ፋርማሲ እየ ደጽንዕ ነይረ። ዝንባሌ ከምኡ እዩ ነይሩ። ኣብዚ ድሕሪ ናጽነት እቲ መጀመርያ ናጽነት ምስ ኣተና ሓቲተ ነይረ፣ ክመሃር ዶ ሕሸኒ ገለ ዝብል መንፈስ ነይሩኒ። ሽዑ ግን እዚኦም እቶም ታሕቲ ደረጃ ዘለዉ እቲ ውድብ የፍቅድ እዩ፣ እዚኦም ላዕሊ ዘለኹም ግን መን ክሰርሓልና? ዓንደ ብርሃን ነይሩ ማለት እዩ ፕረሲደንት ናይ ኣስመራ ዩኒቨርሲቲ። ነቶም ዓበይቲ ኣይነፍቅድን ኢና ይበሃል። ገለ ግን ተሓቢኦም ክመሃሩ ይጅምሩ። ኣብ 2000 ግን ተፈቒዱ። ኣብ 2000 ምስ ተፈቐደ ሽዑ ይኣቱ። ክኣቱ ክጅምር ከለኹ ኖርማል ኮይኑ እዩ ድመስለኒ ድጅምር። ድሕሪኡ ግን ኣብቲ ናብራይ ድዩ ኣብ ፋሚሊ ድዩ ገለ ጸገማት ነይሩኒ። ማሲ ክጅምር ከለኹስ ኩሉ ሽግር ካልኣይ ምስቶም መሳቱን ኣይኮናን ንመሃር ዘለና፣ ምስ ደቅና ኢና። ደቅና ካልእ ሓላፍነት ዘይብሎም፣ ኣነ ሓላፍነት ናይ ሰለስተ ቆልዑት ኣለኒ። ግን ወዲእኪ። እወ፣ ኩነታት ጥዕና ኣለኒ። ምስ ጀመርኮ ከዓ ንኣብነት ኣደይ ሰይተቦይ ማለት እዩ፣ ዓመት ኣይሲዩ ይመላለስ እንዳተማሪት ከለኹ ናይ ናብራ ሽግር እውን ነይሩኒ። እንደገና ኣቦይ ከዓ ዓመትን ፈረቓን ዓራት ይሕዝ፣ ስትሮክ ኣቱ። ንሱ ንባዕሉ ተጋዳላይ ነይሩ። ዳሕራይ ተጋዲሉ ድሕሬና ማለት እዩ፣ 80 ወፂኡ። ተዓዊትኪ ብትምህርቲ ግን? እወ። ብጣዕሚ ጽቡቕ። ብማናጅመንት ወዲኤ። ወዲእኪ። እወ። ኣብ 2004 ወዲኤ። ሕጂ ኣባል ሚኒስትሪ መጓዓዝያን መራኸቢታትን ሓላፊት ህዝባዊ ርክባት ኣለኺ። ኣደ ሰለስተ ውሉድ ኢኺ ከዓ፣ ዕድለኛ ኢኺ ድሕሪ እዚ ኩሉ። እወ። ቀሊል ኣይኮነን። ኣይኮነን፣ እወ፣ ኣይኮነን። የቐንየለይ። እወ። ኪዳኑ፣ ኣሕፅር ኣሕፅር ኣቢልና ብዙሕ እንዲና ዓማፂፅናዮ፣ ግን ተሰፊሑ ከዓ እወ። ኣብ መደብ ሳይዳሲ ብምሉእ እቲ ታሪክ ኣይተበለን ኢኻ። ክትንትኖ የፀግመካ። ደሓር ከም ዝንባሌታት እውን ምስ ኣተኹ ሕጂ ኣብዚ ኮሚቴታት እውን ኣየዕረፍኩን። ንኣብነት ኮሚቴ ሓዝሓዝ ሆስፒታል 2 ዓመት ሰሪሕና፣ ነቲ ሓዝሓዝ ሆስፒታል ኣብ ትሕቲ ፅላል ሃማዲኤ ኮይንና 2 ዓመት፣ ኣባል ፀሓፊት ኮይነ ናይቲ ኮሚቴ 2 ዓመት ኣስሪሕናዮ። ድሕሪኡ ኣብዚ ባዶ ሽዱሽተ ማሕበር ምትሕጋዝ ተጋደልቲ እውን ንልዕሊ 10 ዓመት ከም ፀሓፊት ቦርዱ ኮይነ ሰሪሐ። ኣብ ኮረሲኤ እውን ኣባል ቦርዱ ኮይነ ኣለኹ። ኣብ ናይ ኤርትሮ ጀርመን እውን ኣብ ገለ እዋን ኣባል ቦርዱ ኮይነ፣ ኣብ ገለ እዋን ከዓ ተቆፃፃሪት ቦርዱ ኮይነ ሰሪሐ። ከምኡ ኣክቲቪቲ ከዓ ኣሎ። እዚ ኩሉ ሽግርን ጸገምን ኣሕሊፋ ቀሊል ኣይኮነን። ክንደይ ብጾታ ከምኡ ኣሕሊፈን ኣደዳ ማህፀነን ወፍየን፣ ሓደ ውላድ ዘይረኸባ ብዙሓት እየን። እሳ ግን ኣዝየ እዚ ኩሉ ሽግር መከራን ኣሕሊፋስ ከምዚ ዓይነት ዕድመ ሂብዋስ ኣብ ውሉዳ ደረጃ በጺሓስ ተዘንትወሉ ከማን ኣላ። ስለዚ ብጣዕሚ ኢና ሕጉሳት። ዘሐብን ታሪኽ እዩ። የቐንየልና ክብላ ደልየ። ሓደ ካብ ደቃ ወሊዱስ ዓባየይ ከማን ኣኺላ። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ። ሕራይ፣ ኣነስ ክብል ደልየ ዘለኹስ ብዛዕባ ኪዳኑሲ ኣጋጣሚ ብቴሌፎን ንፋለጥ ኢና፣ ብኣካል ኣይተፋለጥናን ማለት እዩ። ብዝኾነ መገዲ ግን ኣብቲ ንሳ ደላቶ ስራሕ ከኣ ብጣዕሚ ንፍዕቲ እያ። ምኽንያቱ ቅልጡፍ ናይ ኣሳልጦ፣ ሚኒን ደይብላ፣ ተመለሱ ደይብላ፣ ክተስልጥ ትፍትን ሰብ እያ። ብጣዕሚ ንፍዕቲ ሰብ እያ። ከምዚ ደላቶ ከኣ ክትቅጽሎ ከም ደለዋ ከተባብዓ ፈትን ማለት እዩ። ካብ ታሪኽ እንድየ ዝርዳእ ዘለኹ። ሓጻር እቲኣ ታሪኽ ምስ ሰማዕኽዋስ እንታይ ይጽበ ነይረ? ትወልድ ዶ ኾን ትኸውን ይብል ነይረ። ማለት ምስ ማህረምቲ ምስ ኩሉ ኣጋጣሚ ከምኡ ዝፈልጥ ኣለና ብጾትና ኣብ ማእሰርቲ ነይረን ክንደይ ሽግር ረኺበን ዘይወለዳ ኣለዋ። ሕጂ ኣነ ሕጂ ሓጎሰኒ እዚ ወሊዳስ ደቂ ደቃ ምርኣያስ ናይ ብሓቂ ንዓኸ ክስታይ ክንእዳ ኢለ እየ ክስታይ ዝምበር ካብ ብዛሕ ይፈልጠ እታ ታሪኽ ጥራይ ካብታ ታሪኽ ሲ ትወልድ ዶ ኾን ትኸውን ጥራይ ይብል ነይረ። ወሊዳ ኸዓ እንኳዕ ሓጎሳ ኸዓ እንኳዕ ኩሉ ረኣየት። እዚ ታሪኽ ክንሰምዖ ዝጸናሕና ናይ ብሓቂ ዘገርም እዩ። ከምኡ ደቂ ኣንስትዮ ብብዝሒ ኣብዛ ሃገር ምህላወን ከኣ ነታ ሃገር ሓበን እዩ። ተወሳኺ እውን ነዚ ከምዚ ዓይነት ታሪኽ ዘለዎ ማና ፍሒርኪ ከተምጽእዮ ከለኺ ኣብ ቴሌቪዝን ክቐርብ ከሎ ሓበን ንኹለን ደቂ ኣንስትዮ ኣብ ኤሪትራ ዘለዋ እዩ። ስለዚ ዘሐጉስ ታሪኽ፣ እዚ ኩሉ ኣሕሊፋ ከኣ እንደገና ቆልዑት ምውላድ ዕድለኛ እያ። ብጣዕሚ ዘሕብን ታሪኽ። ብዓቢኡ ንዓኺ ዝተረፈ ከኣ ነዘን ደቂ ኣንስትዮ ኤሪትራውያን ብምሉአን። ማና ከኣ ክትቅጽልዮ እዚ ከምዚ ታሪኽ ፍሒርኪ ከተምጽዮ። ኣብ ሓደ ቦታ እኳ ፍሒራ ተባሂልኪ ኢኺ። ሕጂ ከኣ ብኸምኡ ክትቅጽልዮ ከኣ ንደሊ። ሕራይ የቐንየለይ። ኣብታ ናይ ቤት ማእሰርቲ ከመስግንኮን ክሓልፍ ዝኣክል፣ እቲ ኣብ ቤት ማእሰርቲ ዝጸንሓካ ሰብሲ ኩሉ ይተሓባበር። ኣነ ሕጂ ንኣብነት ክልተ ኣሕዋት ነይረን፣ ካብ ገዛ እውን ኮቦርታ ድዩ መንጸፍ ኣይመጸለይን ነይሩ። ተቐቢለናኒ፣ ክቕበላኒ ከለዋ ማይ ከውርድ ኣይክእልን እየ፣ ከስቲ ኣይክእልን እየ። እዚ መስሓቢ ከማን ሽዑ ኣይነበረን። ብጡጥ ገይረን ከምዚ እንዳጸቐጣ ኩሉ እዩ ሓኪም ድኸውን፣ ኩሉ እዩ ድሕግዘኪ። ሕጂ ዋላ ክሸይን ድየ ዋላ ገለስ ክሕግዘን ኣይክእልን እየ ኣነ። ኢደይ ስንኩፍ እዩ፣ ክሳደይ ስንኩፍ እዩ። ክሳደይ እውን እቲ ብጫማ ምርጋጽ ዝበሃል ኣጋጢሙኒ፣ በቲ ናይ ፖሊስ ጫማ። ከምዚ እዚ ናይ ኣሜሪካ ክዝክር ከለኹሲ እሳ እያ ትዝከረኒ። ሓደ ግዜ ከኣ ክሳብ ሕጂ ማይ ክትሰትዩ እውን ትጽገሚ። እወ፣ ሕጂ ከምዚ ጋእጋእ ኢለ ክሰቲ ይክእልን እየ፣ እንዳዕረፍኩ እየ ዝሰቲ። ግን ብዙሕ ነገር ተማሒሹ እዩ። መንጋጋይ ተሃሪሙ ነይሩ፣ ክልቲኡ ዓይነይ ተሃሪሙ። ኣደይ መጀመርያ ማህረምተይ ክትሰማዕ ከላስ ሓንቲ ዓይና ፈሲሳ፣ ኢዳ ድያ እግራ ተቖሪጻ ተባሂሉ እዩ ተወሪዎ። ስጋዕ ሓዝሓዝ ዝቕይር ብኣካል ድርእዩንሲ ኣይኣመኑን። ከምዚ ዝፈሰሰ እዩ ዝመስሎም ነይሩ። ደሓር እታ ክሳይ ዕድል ምስ ረኸብኩ ዘዝወጸ እሱር እንዳነገሮም ኣብቲ ውሽጢ ቤት ማእሰርቲ ከኣ ዝተምሃራኻ ተጋደልቲ ስለ ዝነበራ ምስ ገዛን ብጾተይን ተሓጋጊዝና ከኣ ምግቢ ክዳውንቲ ከኣ ብሕቡእ ነእትወለን ነይርና። እቲ ሓደ ካብቲ ትገብሮ ስቕ ኢልካ ተራ ሰብ ትተሓባበር እንዲኻ፣ ነተን ጥቓኻ ዘለዋ ከኣ ከይነግራልካ ከይሕስዋልካ ፈሪሕካ ከኣ ንዐኣን ሓደ ስልጣን ሂብካ ነቲኤን ከኣ እባ ውሰዳለይ። ምኽንያቱ ባዕለይ ክወስዶ ኣይክእልን እየ፣ ባዕለይ ከልዕሎ ኣይክእልን እየ። እዚኣ ንዓኽን ግበርኣ እሞ እቲኣ ከኣ እቲ እዚ መጺኡ ካብ ገዛኺ ኢለን ባዕለይ እየን ድሕብራኒ፣ ባዕለን ከኣ መቓርሕኦ። ከም ስጋዕ ሕጂ ዝምድና ዝገበርና ሰባት ኣላ። ሓንቲ ሕጂ ሽዑ ዝነበረት ከም ዳርጋ ናብ ቤተሰብ ተቐይርና ኣለና። ጽቡቕ፣ ጽቡቕ። ብጣዕሚ ነመስግን ኪዳኑ። ኣነ ኸኣ የቐንየለይ ነቲ ከምዚ ዘበልኩም። እዚ ወለዶ እዚ ኸኣ ነቲ ኩነታት ርእየን ብሕልፊ ደቂ ኣንስትዮ ኣብ ትምህርቲ ክጸቕጣ፣ ዝኾነ ብድሆታት ኣጋጢምወን ከኣ ንዕኡ ክቃለሳ እላቦ። ኣብ ጉዳይ ሃገር ከኣ ቀዳምነት ክግደሳ። ክህባ። የቐንየልና እሞ፣ የቐንየልና።